ሰዓት 9 ኣኺሉ ካብ ስቱድዮ ዜና ኤር ቲቪ ዜናዊ መሰናዶና ንፍልም ኣሉና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ሰንበት 3 ሚያዝያ ዝተዳለወ ዜናታት ውጭን ወጻን ሒዝናልኩም ቀሪብና ኣሎና። ምሳኹም ዝጸንሕን ዜና ዘቕርብን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ማእከል ዓለማዊ መዓልቲ ኦቲዝም ብደረጃ ሃገር ተዘኪራ። ሃገራዊ ላቦራቶሪ ጥዕና ብቕዓት ዘካየዶ መርመራታት ዘተኣማምን ምዃኑ ገሊጹ። ኦሎምፒካዊት ኣትሌት ናዝሬት ወልዱ ኣብ ደቡብ ኮርያ ሓድሽ ክብረ ወሰን ኣመዝጊባ። ኣብ ዜና ወጻኢ፣ ፕሬዚደንት ፓኪስታን ንባይቶ ሃገሩ ከም ዘደስከሎ ተቓሊሑ። ሰራዊት ማሊ ብዘካየዶ ስርሒት ልዕሊ 200 ሽበራን ከም ዝቐተለ ኣፍሊጡ። ጣሊባን ኣብ ኣፍጋኒስታን ሕርሻ ዕጸ ፋርስ ክቋረጽ ውሳነ ኣሕሊፉ። ዝርዝር ዜና። ዓለማዊ መዓልቲ ኦቲዝም ሱታፌ ኣብ ቦታ ስራሕ ብድሆታትን ዕድላትን ድሕሪ እዋን ለብዒ ብዝብል ቴማ ብደረጃ ሃገር ኣብ ዞባ ማእከል ከባቢ ማይ ድምነት ንዝተተኸለ ፈልስታት ብምክንኻን ብ2 ሚያዝያ ተዘኪራ። ኣቦ ወንበር ሃገራዊ ማሕበር ኣእምራውን ምዕባላውን ስንክልና ሌተናል ኮሎኔል ብርሃነ ቦኽረጽዮን ኣብ ዘስምዖ ቃል፣ ተልእኾ ናይዚ ዕለት ንኦቲዝም ግቡእ ኣፍልጦ ብምሃብ ብድሆታት ምስ ኦቲዝም ዝነብሩ ብምርዳእ ከምኡ እውን ኣብ ዘጋጥሞም መሰናኽላትን ኣድልዎን ኣድህቦ ብምግባር ግጉይ ኣመለኻኽታ ንኽመሓየሽን መሰላቶም ንኽረጋገጽን ምስራሕ ከም ዝኾነ ኣብሪሁ። ኦቲዝም ዝኸበደን ዝተሓላለኸን ምዕባላዊ ስንክልና ምዃኑ ጠቒሱ ድማ፣ ሕቶ ኣእምራውን ምዕባላውን ስንክልና ብቐንዱ ሕቶ ሕብረተሰብ ስለ ዝኾነ፣ ዝምልከቶም ኣካላት ብፍላይ ድማ ሚኒስትርታት ትምህርትን ጥዕናን ናብቲ ኣብ ከባቢናን ዓለምን ተበጺሑ ዘሎ ደረጃ ንምድያብ ብዕቱብ ክሰርሕሉ ተላብዩ። እዚ ከምዚ ኢሉ እንከሎ፣ ጨንፈር ማሕበር ኣእምራውን ምዕባላውን ስንክልና ኣብ ዞባ ደቡባዊ ቀይሕ ባሕሪ ኣህጉራዊ መዓልታት ኦቲዝምን ዳውን ሲንድሮምን ብዞባ ደረጃ ንፈለማ እዋን ኣብ ከተማ ዓሰብ ዘኪሩ። ኣብቲ ኣጋጣሚ ንስነ ፍልጠታዊ ጠንቅታት ኦቲዝምን ዳውን ሲንድሮምን ዘብርህ ከምኡ እውን ምስኡ ንዝነብሩ ወገናት ክግበር ዘለዎ ናብዮት ዝምልከት መግለጺታት ቀሪቡ። ዓለማዊ መዓልቲ ኦቲዝም ደረጃ ዓለም ንመበል 10ይ ብደረጃ ሃገርና ድማ ንሳልሳይ ግዜኣ ትበዓል ኣላ። 21 መጋቢት ዓለማዊ መዓልቲ ዳውን ሲንድሮም ድማ ምእንቲ ክንክእል ጥምረት ንፍጠር ብዝብል ቴማ ከም ተዘከረት ዝፍለጥ እዩ። ናብ ካልእ ዜና ምስ ንሰግር፣ ሚኒስትሪ ጥዕና በብእዋኑ ዘመናዊ መሳርሒታት ብምእታውን ዓቕሚ ሰብ ብምምዕባልን ንጥፈታት ሃገራዊ ላቦራቶሪ ንምብራኽ ገዚፍ ወፍሪ ክገብር ምጽንሑ ይፍለጥ። ብቕዓት ዘካየዶ መርመራታት ዘተኣማምን ክኸውን ምኻሉ ድማ ውጽኢት ናቱ እዩ። ወኪል ኤሪና ዳንኤል ወልዱ ንዘዳሎ ዜናዊ ጸብጻብ ሊድያ ተኽለማርያም። ሃገራዊ ላቦራቶሪ ጥዕና ብዘተኣታተዎ ዘመናዊ መሳርሒታትን ብዘለዎ ክኢላዊ ዓቕሚ ሰብን ኣብ ኩሉ ሕማማት ዘካይዶ መርመራታት ብቕዓቱ ዘተኣማምን ምዃኑ ተሓቢሩ። ኣብ ሃገራዊ ላቦራቶሪ ሓላፊ ምቁጽጻር ብቕዓት ኣገልግሎት ኣቶ ሰረቐ ተስፋሂወት ንኤሪና ኣብ ዝሃቦ ሓበሬታ፣ ልዑል ብቕዓት ዘድልዮም መርመራታት ምክያድ፣ ኣብ መላእ ሃገር ናይ ዝርከባ ላቦራቶሪታት ብቕዓት ምክትታልን ምቁጽጻርን፣ ነተን ላቦራቶሪታት ዘድሊ መሳርሒታትን ቀመማትን ምቕራብ፣ ከምኡ እውን ዓቕሚ ኣብ ስራሕ ተዋፊሮም ዘለዉ ሞያውያን ምብራኽ ካብ ቀንዲ ዕማማት እቲ ትካል ምዃኖም ኣብሪሁ። ካብቶም ቀንዲ ዝሰርሖም ዕማማት ዝተፈላለዩ ልዑል ብቕዓት ወይ ቴክኖሎጂ ዘድልዮም መርመራታት ምክያድ፣ ብቕዓት ናይ ኣብዚ ሃገር ዘለዋ ላቦራቶሪታት ምክትታልን ምቁጽጻርን፣ ዘድሊ ቀረባት ናይ መሳርሒታት ቀመማት ይኹን ብሃገር ደረጃ ነተን ላቦራቶሪ ኣገልግሎት ዝውዕል ንዕኡ ኣድላይ ሓገዛት ምግባር፣ ከምኡውን ትምህርታዊ ኣገልግሎት ምሃብ፣ ኣብ ላቦራቶሪ ኣገልግሎት ተዋፊሮም ዘለዉ ሞያውያን ንዕኦም ዘድሊ ስልጠናታት ምሃብ። ዝኾነ ዓይነት ምርመራ ኣብቲ ትጥቀመሉ መሳርሕን ብቕዓት ሞያዊ ሰብን እዩ ዝምርኮስ ዝበለ ኣቶ ሰረቐ፣ ነዚ ክውን ንምግባር መንግስቲ ብሉጽ መሳርሒታት ብምትእትታውን ዓቕሚ ሰብ ብምምዕባልን ንጥፈታት ሃገራዊ ላቦራቶሪ ንምብራኽ ገዚፍ ወፍሪ ይገብር ከም ዘሎ ገሊጹ። ዝኾነ ዓይነት መርመራ ውጽኢቱ ኣብ ምንታይ እዩ ዝምርኮስ? ኣብቲ ትጥቀመሉ ዓይነት መሳርሕን እቲ ዝጥቀመሉ ሰብን። ስለዚ እቲ ከም መጀመርታ ዝተወስደ ነዚ ዓቕሚ ምድላብ እዩ። ዓቕሚ ምድላብ እንታይ ማለት እዩ? ዘድሊ ብቕዓቱ ዝተሓለወ መሳርሒታት ምእታው፣ ዓለም ለኻዊ መለክዕታት ዘማልአ፣ እቲ ነቲ ስራሓት ዝፍጽም ወይ ዘካይድ ሰብ እውን ብግቡእ ስልጠና ክወስድ ስለ ዘለዎ፣ እዚ ከም ቀዳምነት ተወሲዱ፣ መጀመርታ እተን ዝበለጻ ዘለዋ መሳርሒ ብዓለም ደረጃ ስታንዳርድ ዝሓለወ መሳርሒታት ከም ዝመጽእ ተገይሩ ማለት እዩ። ብልዑል ወጻኢ እዘን መሳርሒ ተተኺለን፣ ንዕኦን ነዘን መሳርሒታት ንዘካይዱ ከኣ እቲ ስልጠናታት ነቶም ክኢላታት ከኣ ከም ዝወሃብ ተገይሩ ማዕረ ማዕረ ማለት እዩ። ንመርመራ ለበዳ ኮቪድ-19 ብዝምልከት ኣብ ዝሃቦ ሓበሬታ ኣቶ ሰረቐ፣ ብሰለስተ መንገድታት ከም ዝካየድ ብምጥቃስ፣ እቲ ቀዳማይ ብPCR ዝፍለጥ ልዑል ቴክኖሎጂን ፍልጠትን ዝሓትት ኣብ ማእከላይ ቦታ ዝካየድ፣ እቲ ካልኣይ ኣብ ኩለን መእተዊ ኣፍደገታትን መዓርፎ ነፈርትን ዝካየድ ብቅልጡፍ መርመራ ዝፍለጥ፣ እቲ ሳልሳይ ድማ እቲ ሰብ ቅድሚ ሕጂ ተለኺፉ ምንባሩን ዘይምንባሩን ንምፍላጥ ዝሕግዝ ናይ ደም መርመራ ምዃኑ ኣረዲኡ። ዝተፈላለየ ዓይነት መርመሪ እዩ ዘሎ። ሓደ እዚ ናይ PCR ንብሎ፣ ልዑል ቴክኖሎጂ፣ ልዑል ፍልጠት ዝሓትት፣ ካልእ ኣብ ዞባታት ወይ ከዓ ኣብ መእተዊ ኣፍ ደገታት፣ ኣብ ኣፍ ደገታት ብመሬት፣ ብፍላይ ብመሬትን ብኣየርን ኣፍ ደገታት ሰባት ክኣትዉ ከለዉ ናይ ግድን ክምርመሩ ስለ ዘለዎም፣ ነዚ ከዓ ዘገልግል ናይ ቅልጡፍ መርመራ ወይ ከዓ ራፒድ ቴስት ንብሎ፣ ቅልጡፍ ከምቲ ሽሙ ሽዑ ንሽዑ መልሲ ትረኽበሉ፣ እቲ ትጥቀመሉ መሳርሒ እውን ብዙሕ ዝተራቐቐ ዘይኮነ፣ ጽቡቕ ውጽኢት ከምጽእ ዝኽእል ዓለም ለኻዊ ደረጃ ዘማልአ እዩ ከዓ ማለት እዩ ነዚኢታት እውን። ስለዚ እዚ እውን ኣሎ። ሳልሳይ ናይ ደም መርመራ ጌርካ እውን ብደረጃ ናይ ሰባት ቅድሚ ሕጂ ሓሚሞም ዶ ኣይሓመሙን ወይ እቲ ናቶም ደረጃታት ናይ ሕማሞም ንምርግጋጽ ዝግበር እውን ኣሎ። ሰለስተ ዓይነት ኢና ንጥቀመሉ ዘለና። ብዓለም ደረጃ ንሱ እዩ ዘሎ። ኣብ ሃገርና እውን ኩሉ እዚ መንገድታት እዚ ኢና ንጥቀም ዘለና ማለት እዩ። ኣብ መወዳእታ ኣቶ ሰረቐ፣ ኣብ ዝሓለፈ ዓመት ብደረጃ ዓለም ኣብ 250 ላቦራቶሪታት ኣብ ዝተኻየደ ናይ ምቁጽጻር ብቕዓት ስራሕ፣ ሃገራዊ ላቦራቶሪ ጥዕና ኤርትራ ካብተን ልዕሊ 80 ሚእታዊት ነቲ ዘድሊ ብቕዓት ዘማልኣ ትካላት ብምዃን፣ ክልተ መረጋገጺ ብቕዓት ወረቐት ምስክር ከም ዝረኸበ ኣፍሊጡ። ኣብ ዞባ ዓንሰባ ኣብ ዝተኻየደ ምርጫታት ኣመሓደርቲ ከባብን ኣካየድቲ ስራሕን ኮይነን ዝተመርጻ 38 ደቂ ኣንስትዮ ብ29ን 30ን መጋቢት ዓቕመን ዘበርኽ ስልጠና ተዋሂቡ። እቲ ብክኢላታት ዝተዋህበ ስልጠና ኣብ ምሕደራን መሪሕነትን፣ ንቕሓት፣ ምዕሩይነት ምሕደራን ባህልን ሕብረተሰብን፣ ኣገዳስነት ደቂ ኣንስትዮ ኣብ መሪሕነት፣ መሰረታዊ ሜላታት ምሕደራ፣ ኣገባብ ኣፈታትሓ ግርጭት፣ ኣተዓቓቕባ ሰነዳት፣ ኣቀራርባ ጸብጻብ፣ ከምኡ እውን ምሕደራ ግዜን ንብረትን ዝብል ኣርእስታት ዘጠቓለለ እዩ ነይሩ። ሓላፊ ጨንፈር ሃማደ ዞባ ዓንሰባ ወይዘሮ ኣምና ሓሰን ኣብ ዘስማዓቶ ቃል፣ ብቕዓት ዋሕስ ንመሪሕነት፣ ይቕሬታ፣ ብቕዓት ዋሕስ ንማዕርነት ምዃኑ ብምጥቃስ፣ ኣመሓደርቲ ደቂ ኣንስትዮ ንዘለወን ተፈጥራዊ ብቕዓት ምሕደራ ብስልጠናን ተመክሮን ንምድራዕ እቲ ስልጠና ከም ተወደበ ገሊጻ። ፕሬዚደንት ሃማደ ወይዘሮ ተኻ ተስፋ ሚካኤል ብወገና፣ ሰልጠንቲ ኣብ እዋን ክተት ከም መድረኻዊ ግድነት ተመሪጸን ብምህላወን፣ ዝጽበየን ዘሎ ዕማም ታሪኻውን ኣገዳስን ምዃኑ ብምሕባር፣ ቀሲመንኦ ብዘለዋ ስልጠና ተሓጊዘን ብተወፋይነትን ቅንዕናን ዝመረጸን ህዝቢ ብብቕዓት ከገልግላ ተላብያ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብግዲኡ፣ ካብ ግዜ ናብ ግዜ ቁጽሪ እናዛየደ ዝመጽእ ዘሎ ኣመሓደርቲ መርኣያ ናይቲ እናበረኸ ዝመጽእ ዘሎ ብቕዓትን ንቕሓትን ከም ዝኾነ ጠቒሱ፣ ምምሕዳር ዞባ ኣብ ኩሉ ንጥፈታተን ኣብ ጎነን ከም ዘሎ ኣነጺሩ። ኣብ ዞባ ዓንሰባ ቅድሚ 3 ዓመታት ኣብ ዝተኻየደ ምርጫ፣ ሰለስተ ኣመሓደርትን 17 ኣካየድቲ ስራሕን ተመሪጸን ምንባረን፣ ኣብ ናይ ሎሚ ዓመት ምርጫ ድማ ቁጽሪ ኣመሓደርቲ ደቂ ኣንስትዮ ናብ ሓሙሽተ፣ ቁጽሪ ኣካየድቲ ስራሕ ከኣ ናብ 33 ዓብዩ ከም ዘሎ እቲ ዝተረኸበ ሓበሬታ የነጽር። ዜና ስፖርት። ኣትለት ናዝሬት ወልዱ ሃገራዊ ክብረ ወሰን 400 ሜትሮ፣ 1500 ሜትሮ፣ 10 ኪሎ ሜትር፣ 15 ኪሎ ሜትር፣ 21 ኪሎ ሜትር፣ 30 ኪሎ ሜትርን ማራቶንን ብስማ ዘመዝገበት ሓያል ኣትለት እያ። ሎሚ ድማ ኣብ ደቡብ ኮርያ ኣብ ዝተኻየደ ውድድር ማራቶን ቀዳመይቲ ብምውጻእ፣ ነቲ ብስማ ተመዝጊቡ ዝጸንሐ ሃገራዊ ክብረ ወሰን ከምኡ እውን ናይቲ ውድድር ክብረ ወሰን ብምስባር ሓድሽ ታሪኽ ሰሪሓ ኣላ። ጋዜጠኛ ተስፋልደት መብራህቱ ተወሳኺ ጸብጻብ ኣለዎ። ኦሎምፒካዊት ኣትለት ናዝሬት ወልዱ ሎሚ ወጋሕታ ኣብ ደቡብ ኮርያ ኣብ ዝተኻየደ ውድድር ማራቶን ኣንጸባራቒ ዓወት ኣመዝጊባ። ኦሎምፒካዊት ኣትለት ናዝሬት ወልዱ ኣብዚ ዓመታዊ ዝካየድ ደጉ ማራቶን ንውድድራ ብ2 ሰዓት 21 ደቂቕን 28 ካልኢትን ብምዝዛም ሓድሽ ሃገራዊ ክብረ ወሰን ኣመዝጊባ ዘላ። እዛ ኣትለት ነታ ኣቐዲማ ባዕላ ሒዛቶ ዝነበረት ናይ ማራቶን ሃገራዊ ክብረ ወሰን ብልዕሊ 7 ደቓይቕ ከተመሓይሾ ምኽኣላ ካብ ብዙሓት ወገናት ናእዳ ረኺባ ኣላ። ኦሎምፒካዊት ኣትለት ናዝሬት ወልዱ ብዘይካዚ ነቲ ኣቐዲሙ ኣብ ደጉ ማራቶን ተመዝጊቡ ዝነበረ ናይ 2 ሰዓት 23 ደቂቕን 28 ካልኢትን ክብረ ወሰን እውን ብልዕሊ 1 ደቂቕ ከተመሓይሾ ምኽኣላ መዛረቢ ማዕከናት ዜና ደቡብ ኮርያ ኮይና። ቅድሚ ሒደት ሳምንታት ካብ 2006 ኣትሒዙ ብኣትለት ስምረት ሱልጣን ተታሒዙ ንዝነበረ ናይ 10 ኪሎ ሜትር ሃገራዊ ክብረ ወሰን ዝሰበረት ኣትለት ናዝሬት ሎሚ ንራብዓይ ግዜኣ እያ ናይ ማራቶን ሃገራዊ ክብረ ወሰን ተመሓይሽ ዘላ። ንሳ ፈለማ ኣብ 2018 ኣብ በይሩት ማራቶን ብ2 ሰዓት 29 ደቂቕን 16 ካልኢትን ሃገራዊ ክብረ ወሰን ድሕሪ ምሓዛ፣ ኣብ 2019 ኣብ ኣውስትራልያ ኣብ ጎልድ ኮስት ማራቶን፣ ኣብ 2021 ከኣ ኣብ ኢጣልያ ኣብ ሚላኖ ማራቶን ሃገራዊ ክብረ ወሰን ከም ዘመሓየሸት ሰነዳት ሃገራዊ ፌደሬሽን ኣትሌቲክስ ኤርትራ የረድኡ። ኣሰልጣኒኣ ኣቶ ሊቪንግስቶን ኣብርሃም ነዚ ውድድር ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እዛ ኣትለት ገና ትሕቲ 2 ሰዓትን 20 ደቂቕን ንምጉያይ ትቃለስ ከም ዘላ ብምሕባር፣ ኣብዚ ዓመት ኣብ ሕቡራት መንግስታት ኣሜሪካ ኣብ ዝካየድ ሻምፒዮን ኣትሌቲክስ ዓለም ተወዳዳሪት ኮይና ከም ትቐርብ ኣብሪሁ። ኦሎምፒካዊት ኣትለት ናዝሬት ወልዱ ኣብ 2006 ጓል 14 ዓመት ከላ እያ ምስ መሰልጠኒ ማእከል መረብ ሰቲት ብምዃን ናይ ኣትሌቲክስ ጉዕዞኣ ጀሚራ። ንብዙሓት ኦሎምፒካውያን ኣትለታት ዘፍረየ መረብ ሰቲት መሰልጠኒ ማእከል ኣብዚ እዋን ብፍላይ ብመንገዲ ኣትለት ናዝሬት ወልዱን ራሄል ዳንኤልን ዓበይቲ ኣህጉራውያን ዓወታት ዘመዝግብ ዘሎ ክለብ እዩ። ወናኒ ናይዚ መሰልጠኒ ማእከል ኣቶ ተወልደብርሃን ተስፋጋብር፣ እዚ ኦሎምፒካዊት ኣትለት ናዝሬት ወልዱ ኣመዝጊባቶ ዘላ ዓወት ንኹለን ኤርትራውያን ኣትለታት ዓብዪ ሞራል ከም ዝኾነን ብምሕባር፣ ክለቡ ኣብ ደቂ ኣንስትዮ ኣተኪሩ ይሰርሕ ከም ዘሎ እዩ ዝሕብር። ኦሎምፒካዊት ኣትለት ናዝሬት ወልዱ ኣብዚ እዋን ናይ 400 ሜተር፣ 1500 ሜተር፣ 10 ኪሎ ሜተር፣ 15 ኪሎ ሜተር፣ 21 ኪሎ ሜተር፣ 30 ኪሎ ሜተር ከምኡውን 42 ኪሎ ሜተር ሃገራዊ ክብረ ወሰን እያ ሒዛ ዘላ። ንኣትሌት ናዝሬት ወልዱ ከምኡ ድማ መላእ ህዝቢ ኤርትራ ከምኡ ድማ ኣፍቃሪ ስፖርት በዚ ዝተመዝገበ ዓወት ዮሃና ብምባል ዜና ንቕጽል። ኣብ ዞባ ማእከል ንኡስ ዞባ ሰረጀቓ ኣብ ሃገራዊ መርመራ ካልኣይ ደረጃ 2020 2021 ካብ 3 ክሳብ ምሉእ 4 ነጥቢ ዘምጽኡ 15 ኣባላት መበል 34 ዙርያ ሃገራዊ ኣገልግሎት ተሸሊሞም። ትማሊ 2 ሚያዝያ ኣብ ዝተኻየደ ስነ ስርዓት ቃል ዘስምዑ ዳይሬክተር ናይታ ኣብ እምባደርሆ ትርከብ ቤት ትምህርቲ መምህር ጎይትኦም ነጋሽ፣ ንተምሃሮ ዝግበር ምትብባዕ ኣብ ናይ መጻኢ ጉዕዞ ትምህርቶም ደፋኢ ሓይሊ ከም ዘለዎ ብምሕባር፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ምስ ቤት ትምህርቲ እናተሓባበሩ ክደፍእሉ ተላብዩ። ወኪል ኮሚተ ወለዲ መምህር ዮሃንስ ኣስገዶም ብግዲኡ፣ እቲ መደብ ኣብ ርእሲ እቲ ንተሸለምቲ ዝህቦ ጸዓት፣ ንካልኦት ቅዱስ ቅንኢ ዝፈጥር ምዃኑ ጠቒሱ፣ ተሸለምቲ ሒዞሞ ብዘለዉ ቅኑዕ መኣዝን ጻዕርታቶም ከሐይሉ ብምዝኻር፣ ወለዲ ኣብ ምክትታል ደቆም ዕቱባት ክኾኑ ጸዊዑ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ድማ፣ ነቲ ናይ ምሽላም መደብ ንዝወደቡ ብምምጓስ፣ ተምሃሮ ከይተዛነዩ ጻዕሮም ክቕጽሉ ተላብዩ። ዜና መስዋእቲ። ኣባል ምምሕዳር ዞባ ማእከል ገዲም ተጋዳላይ ብርሃነ ተኽለማርያም ገብረመድህን ቢምቦ ብ2 ሚያዝያ ብመበል 68 ዓመት ዕድሚኡ ብሕማም ተሰዊኡ። ኣብ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ብርሃነ ተኽለማርያም፣ ኣብ እዋን ቃልሲ ኣብ ተዋጋኢ ሰራዊት ክሳብ ደረጃ ኣዛዚ ሓይሊ፣ ድሕሪ ናጽነት ድማ ኣብ ምምሕዳር ዞባ ማእከል ኣብ ኣገልግሎት ህዝባዊ መጓዓዝያ ኣብ ክፍሊ ትሕተ ቅርጺ ሓላፊ ምውፋር፣ ብደረጃ ኢንስፔክተር ምኽትል ኣዛዚ ወተሃደራት ከተማ ማለት ሚኒቺፕዮ፣ ክሳብ ዕለተ መስዋእቱ ድማ ኣብ ጨንፈር ሕግን ስርዓትን ብደረጃ ሓላፊ ኣሃዱ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ብርሃነ ተኽለማርያም በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰንበት 3 ሚያዝያ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ምምሕዳር ዞባ ማእከል ብመስዋእቲ ገዲም ኣባሉ ብርሃነ ተኽለማርያም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ኤር ቲቪ ምርጫኹም ምግባር ትከታተሉና ምህላውኩም ኣዚና ኢና ነመስግን። ክቡራት ተዓዘብቲ፣ ዜናታት ትቕጽል። ዜና ወጻኢ። ፕሬዚደንት ፓኪስታን ዓሪፍ ኣልቪ ብጠለብ ቀዳማይ ሚኒስተር ዕምራን ኻን ንባይቶ ሃገሩ ከም ዘደስከሎ ኣፍሊጡ። እቲ ስጉምቲ ንቀዳማይ ሚኒስተር ኻን ካብ ስልጣን ምእላይ ክካየድ ዝጸንሐ ግዳማዊ ምትእትታው ዘለዎ ውዲት ንምኹላፍ ዝተወስደ ምዃኑ ኣፈኛ መንግስቲ ፓኪስታን ሓቢሩ ኣሎ። ኣብታ ሃገር ተፈጢሩ ዘሎ ፖለቲካዊ ዘይምርግጋእ ንምፍታሕ ሓፈሻዊ ምርጫ ውሽጢ 90 መዓልታት ክካየድ ምዃኑ መንግስቲ እታ ሃገር ገሊጹ። ኣብ ፓኪስታን ተፈጢሩ ዘሎ ሓድሽ ኩነታት ናይ ግዳም ብቐንዱ ድማ ናይ ኣሜሪካ ምትእትታው ከም ዘለዎ ቀዳማይ ሚኒስተር ኻን ኣቐዲሙ ምኽሳሱ ይዝከር። ግዳማዊ ምትእትታው ቀንዲ ጠንቂ ኣብ ዝተፈላለያ ሃገራት ዝኽሰት ዘሎ ፖለቲካውን ወተሃደራውን ሕንፍሽፍሽ ኮይኑ ከም ዘሎ ጸብጻባት የረድኡ። ሰራዊት ማሊ ኣብ ማእከላይ ሸነኽ ሃገሩ ከካይዶ ዝቐነየ ሰፊሕ ስርሒት ልዕሊ 200 ሽበራውያን ከም ዝቐተለ ኣፍሊጡ። ኣብዚ ገና ዝቕጽል ዘሎ ስርሒት ብርክት ዝበለ ኣጽዋር ናይቶም ሽበራውያን ኣብ ትሕቲ ቁጽጽር ከም ዝወዓለ እውን እቲ ሰራዊት ገሊጹ ኣሎ። ሰራዊት ማሊ ኣብ መፋርቕ ዝሓለፈ ወርሒ መጋቢት ኣብ ሰሜናዊ ሸነኽ ሃገሩ ብዘካየዶ ተመሳሳሊ ስርሒት ኣሽሓት ሽበራውያን ከም ዝማረኸ ምሕባሩ ይዝከር። ኣብ ሃገሩ ተዋፊሩ ዘሎ ግዳማዊ ሰራዊት ክወጽእ ዝጽውዕ ዘሎ መንግስቲ ማሊ ኣንጻር ሽበራውያን ዝካየድ ቃልሲ ክሕይል ኣዚዙ እዩ። ካብ 2012 ኣብ ሃገሩ ተዋፊሩ ዘሎ ሰራዊት ፈረንሳ ነቲ ኣንጻር ሽበራ ዝካየድ ስርሒታት ዕንቅፋት ክኸውን ከም ዝጸንሐ እዩ መንግስቲ ማሊ ዝወቅስ። መንግስቲ ማሊ ምስ ፈረንሳ ዝጸንሖ ኩሉ መዳያዊ ዝምድናታት ከም ዝበተኸ ኣይርሳዕን። ናይ መወዳእታ ዜና። ንኣፍጋኒስታን ዘመሓድር ዘሎ ጣሊባን ኣብ ሃገሩ ሕርሻ ዕጸ ፋርስ ክቋረጽ ውሳነ ኣሕሊፉ። ብመሰረት ሎሚ 3 ሚያዝያ ዝሓለፈ ውሳነ፣ ፍርያት መሸጣን ተጠቃምነትን ዕጸ ፋርስ ከም እተኸልከለ ተፈሊጡ። ነቲ ሕጊ ኣብ ልዕሊ ዝጠሓሱ ወገናት ከቢድ መቕጻዕቲ ክብየን ምዃኑ እዮም ሰብ መዚ ጣሊባን ሓቢሮም ዘለዉ። ይኹን እምበር፣ ሕርሻ ዕጸ ፋርስ ቀንዲ ምንጪ ኣታዊ ሓያሎ ኣፍጋናውያን ብምዃኑ፣ እቲ ሕጊ ሓያል ተቓውሞ ከጋጥሞ ከም ዝኽእል ብኣግኡ ይእመት ኣሎ። ኣብ ኣፍጋኒስታን ልዕሊ 250,000 ሄክታር ሕርሻ ዕጸ ፋርስ ከም ዘሎ ዝሕብሩ ጸብጻባት፣ እታ ሃገር ብፍርያት ናይቲ ኣወላፊ ዘርኢ ብደረጃ ዓለም ቀዳማይ ተርታ ከም ትስራዕ የረድኡ። ብመሰረቶም ጸብጻባት፣ ብገምጋም 90 ሚእታዊት ናይቲ ብደረጃ ዓለም ዝፈሪ ዕጸ ፋርስ ካብ ኣፍጋኒስታን ምዃኑ ይጥቀስ። ዜናታት ንምዝዛም ኣርእስቲ ዜና ክደግመልኩም። ማእከል ዓለማዊ መዓልቲ ኦቲዝም ብደረጃ ሃገር ተዘኪራ። ሃገራዊ ላቦራቶሪ ጥዕና ብቕዓት ዘካየዶ ምርመራታት ዘተኣማምን ምዃኑ ገሊጹ። ኦሎምፒካዊት ኣትሌት ናዝሬት ወልዱ ኣብ ደቡብ ኮርያ ሓድሽ ክብረ ወሰን ኣመዝጊባ። ኣብ ዜናታት ወጻኢ፣ ፕሬዚደንት ፓኪስታን ንባይቶ ሃገሩ ከም ደስከሎ ተቓሊዑ። ሰራዊት ማሊ ብዘካየዶ ስርሒት ልዕሊ 200 ሽበራውያን ከም ዝቐተለ ኣፍሊጡ። ጣሊባን ኣብ ኣፍጋኒስታን ሕርሻ ዕጸ ፋርስ ክቋረጽ ውሳነ ኣሕሊፉ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ሻውዓይ ክፋል ስዒቡ ዝቐርብ መደብ ብወገነይ ግን ሰላም።